እዚ ኬቨን ተባህለ ውልቀ ሰብ ኣብ ሓንቲ ከተማ ብትርከብ ቤተ ክርስቲያን ውሽጢ ከገልግል ጸኒሑ እዩ። ካብ ቁልዕነቱ ትሒዙ እናተመንዮ ዝነበረ ዲያቆን ናይ ምዃን ድሌቱ ከሳኽዖ ኣብ ጫፍ ምስ በጽሐ ኣብ ቅድሚ ምእመንን ሊቀ ጳጳሳትን ፊት ቀሪቡ እቲ ስርዓት ምስ ተጀመረ ኣብቲ ቦታ ምስ ወላዲታ ኣዲኡ ዝነበረ ዴቪድ ተባህለ ቆልዓ ኣብ ቤተ ክርስቲያን ውሽጢ ሓደ መሰንበዲ ነገር ተዓዚቡ እዩ። ኣብዚ ሰዓት እዚ ቆልዓ ኣውያት ስለ ዘስምዐ ኬቨን ነቲ ስነ ስርዓት ብምቁራጽ ናብቲ ቆልዓ ብምኻድ ይሓቶ። ድሕሪ ናይቲ ቆልዓ ዘረባ እውን እቲ ስነ ስርዓት ክቋረጽ ተገይሩ እዩ። ኣብ መጨረሻ እውን እቲ ዘጓነፈ ነገር እንትፍለጥ ንኹሉ ሰብ መሕዘኒ ታሪኽ ኮይኑን ኬቨን እውን በቲ ማሕበረሰብ ንኽፍቶ ገይርዎ እዩ። ላይክን ሸርን ብምባል ናብቲ ናይ ሎማዓንቲ መሕዘኒ ታሪኽ ክወስደኩም። ናይ ቤተ ክርስቲያን መገልገላይ ዝኾነ ኬቨን ኣብዛ መዓልቲ ናይ ዲያቆን ማዕርግ ዝቕበለላ መዓልቲ እያ። ቀፂሉ እውን እቶም ቀንዲ ኤጲስቆጶስ ናብቲ ቤተ ክርስቲያን እንተኣቱ ኩሉ ብስቕታ ተዋሒጡ ብቕልጡፍ ናብ ናይ ጸሎት ስርዓት ከኣቱ ኪሎም እዮም። ብሃንደበት ግና እዚ ቆልዓ ኣውያት ስለ ዘስምዐ እቲ ናይ ጸሎት ስነ ስርዓት ክቋረጽ ኪሉ እዩ። ወላዲታ ኣዲኡ እውን ብኢዳ ኣፉ ሒዛ ስቕ ንኽተብሎ ዋላ እኳ እንተፈተነት እዚ ቆልዓ ግና ካብ ዓቕማ ንላዕሊ ብምዃን ዘረብኡ ክቕጽል ኪሉ እዩ። ኣብዚ ሰዓት ኬቨን ንባዕሉ ካብቲ ናይ ጸሎት መድረኽ ብምውራድ ናብዚ ህፃን ቆልዓ ኸይድ እሞ ሕቶ ኣቕርበሉ። ዴቪድ እውን ሓደ ሰብ ንህፃን ቆልዓ ተሰኪሙ ድሕሪ ቤተ ክርስቲያን ክወስዶ ተዓዚበ እየ። ቀፂሉ እውን ነቲ ህፃን ብምግዳፍ ንብሕቱ ናብዚ ስለ ዝመፀ ኣዝየ ፈሪሐ እየ ክብል ዘረብኡ ቀፂሉ እዩ። ኣብዚ ሰዓት እውን እቲ ሰብኣይ ናይ ምዃኑ እንተሓትዎ ብቕልጡፍ ይወፅእ ናብ ዝነበረ ሰብ ይሕብሮም። ከርክብዎ ስለ ዘይከኣሉ ድማ ካብ ዓይኖም ጠፊዩ እዩ። ካብኡ እውን ኣብቲ ቐጽሪ ቤተ ክርስቲያን ውሽጢ ክእልሽዎ ጀሚሮም እዮም። እዚ ቤተ ክርስቲያን ኣዝዩ ሰፊሕ ብምንባሩ እውን ድሕሪ ብዙሕ ኣለሻ ኣብ መወዳእታ ዴቪድ ሓደ መሰንበዲ ነገር ረኺቡ እዩ። እዚ ነገር እውን ዋላ ሓንቲ ምንቅስቓስ ዘይብሉ ኣብ ክሻት ተዓሸገ ብምንባሩ ናብኡ ተጸጊዑ እንተልዕሎ ኣዝዩ ሰንቢዱ እዩ። ኣዒንቱ ከኣምን እውን ኣይከኣለን። ኣብዚ ክሻ ውሽጢ ዝነበረ እውን ንእሽተይ ከልቢ እዩ ነይሩ። ንምንታይ ከም ዝሓብኦ ድንግርግር ኢልዎ እውን ንቐደም ህይወቱ ንምትራፍ ናብ መተንፈሳ ኣካሉ ክድህስሱ ይጅምሩ። ኬቨን እውን ነቲ ናይ ጸሎት ምቁራጽ ቅሬታ ብምሕታት ነቲ ዝተፈጥረ ነገር ግና ኣብቲ ድሓር ንኸጻርዮ ውሳነ ይገብር። ኣብቲ ናይ እንስሳት ሕክምና እውን እቲ ሓኪም በቲ ዝገብሮ ናይ ሕክምና ምርመራ ኣዝዩ ተሰናቢዱ ትንፋስ ክሓፅሮ እውን ገይርዎ እዩ። ኬቨን ቅድሚ ሒደት ወራሕቲ ወላዲ ኣቦኡ ብካንሰር ሕማም ብምስኣኑ ምኽንያት ልቡ ተሰቢሩ ስለ ዝጸንሐ በቲ ናይ ዲቁና ዝቕበለሉ ምኽንያት ግና ንእሽተይ ንርእሱ ብምህዳእ ነቲ ኸልቢ ኣብቲ ሕክምና ገዲፉ ናብቲ ቤተ ክርስቲያን ክምለስ ኪሉ እዩ። ኮይኑ ግና እቲ ዝነበረ ፕሮግራም በቶም ጳጳስ ስለ ዝተቋረጸ እቲ ሙሉእ ኣቓልቦኦም ናብቲ ከልቢ ገይሮሞ እዮም። ካበይ ከም ዝመጸ እውን ክምርምሩ ድሕሪ ምጽንሖም ሓደ ብቲ ማሕበረሰብ እናተወረየ ዝቐነየ ወረ ይሰምዑ እሞ ትኹረቶም ኣብኡ ክገብሩ ይጅምሩ። እዚ ከልቢ እውን ምስ ሓንቲ ሃብታም ዋንኡ ኣብ ጎደና ተራእዩ ከም ዝነበረን ገዝኦም እውን ኣብ ሓደ ገጠር ከም ዝኾነ ብምፍላጡ ናብቲ ቦታ የምርሕ። ካብኡ እውን ኬቨን ነቶም ቤተሰብ ዝጠፍኦም ከልቢ እንድሕር ዳ ሃልይዎም ሓቶም። ንሶም እውን ብዙሓት ኣኻልብ ከም ዘለውዎምን ኣብቲ ደገ እናተፃወቱ ምሽዮም ድማ እቲ ሓደ ከም ዘይተመልሰ ይዛረብዎ። እቲ ጥርጣሮኦም ግና ናብዚ ገዛ እናመፁ ጸባ ዝዕድጉ ሰባት ብምህላዎም ምኽንያት ካብኣቶም ሓዲኦም ክኾኑ ከም ዝኽእሉ ይገልጹሉ። ቀፂሎም እውን ሸይጦም ክረኽብዎ ዝነበሩ ገንዘብ ከም ዝጠፍኦም ብምሕባር ኣብ ሓዘን ከም ዘለዉ ይገልጽሉ። ቀፂሉ ዴቪድ እንትዕዘብ እቲ ኣብ ቤተ ክርስቲያን ኣውያት ዘስምዐ ህፃን ናይዚኦም ቤተሰብ ኣባል ከም ዝኾነ ከረጋግጽ ኪሉ እዩ። እዚ ምስኪን ህፃን ቆልዓ እውን ሕጂ እውን እንተኾነ ኣብ ጭንቀት ስለ ዝነበረ እቲ ኸልቢ ድሓን ከም ዝኾነ ብምዝራብ ኣብቲ ድሓር ተመሊሱ ሒዝዎ ከም ዝመጽእ ኬቨን ይገልጸሉ። ብኻልእ ገጽ እውን ፖላይስ ነቲ ከልቢ መን ከም ዝሰረቆ ንምፍላጥ ዓሸራ ከጻሩ ይጅምሩ። ነቲ ገበነኛ ዋላ እኳ እንተሓዝዎ ክጥንቀቑ ከም ዘለዎም ዝሓበሮም ኬቨን መን ከም ዝወዓሎ እንትዛረብዎ ግና ከኣምን ኣይከኣለን። ምኽንያቱ እውን ንወላዲታ ኣዲኡ ብግቡእ ይፈልጣ ብምንባሩ እዩ። ፖሊስ እቲ ዝረኸቦ ሰብ ኣብ ትሕቲ ቀይዲ ንከውዕሎ ምንቅስቓስ ምስ ጀመረ ኬቨን ቅድሚ ከምኡ ምግባሮም ንምንታይ ከም ዝወዓሎ ከጻርዩ ከም ዘለዎም ሓበሬታ ይህብ። እዚ ውልቀ ሰብ ካርል ተባህለ ምእመን ክኸውን እንከሎ ምስ ኬቨን ከም ዝላለዩን ኣብ ቀረባ ግዜ እውን ጽገና ዘድልዮ ናይቲ ቤተ ክርስቲያን ንብረት ኣሊሹ ንምጽጋን ተዘራሪቦም ከም ዝነበሩ ገሊጹ እዩ። ሃናፂ ዝኾነ ካርል እውን ነቲ ቤተ ክርስቲያን ብዝግባእ ምስ ረኣዮ ኣብ ቀጻሊ ከም ዝመጽእ ብምሕባር ተፈላለዮም እዮም። ኬቨን ኣብቲ ደረጃ ዝኾነ ነገር ርዩ እንተልዕሎ እቲ ከልቢ ኮይኑ ከም ዝጸንሖ ምስ ገለጸሉ ካርል ክሳብ ዝቕጽለሉ ትሚሉ ክጽበዮ ይጅምር።
በቲ ስንባደ ሰቂሉ ዝነበረ ካርል እውን እንቋቑሖን ምዕዳግ ናብቲ ናይ ሕርሻ ቦታ እንትጓዓዝ ነቲ ኸልቢ ስለ ዝረኸቦ ንኽሸጦ ብምሕሳብ ናብቲ ቤተ ክርስቲያን ወሲዱ ከም ዘቐመጦ ክዛረብ ኪሉ እዩ። ቀፂሉ እውን ወላዲት ኣዲኡ ኣብ ከቢድ ናይ ልቢ ሕማም ከም ዝኣተወትን ነቲ ሕክምና ዝኸውን መድሓኒት ይኹን ምርመራ ገንዘብ ስለ ዝሰኣነ ነቲ ተግባር ከም ዝወዓሎ ካርል ኣብ ሓዘን ውሽጢ ኮይኑ ተዛሪብዎ እዩ። ካርል ንቤተሰቡ ብሕታዊ ቆልዓ ክኸውን እንከሎ ወላዱ ኣቡኡ ካብ ዝመውት ንድሓር ናይቲ ቤተሰብ ሓላፍነት ኣብኡ ስለ ዝወደቐ ህይወት ከቢዳቶ ጸኒሓ እያ። ስዒቡ እውን ንሕክምና ይውፅኦ ዝነበረ ገንዘብ ናወሰኸ ስለ ዝመፀ ናብ ተስፋ ምቑራፅ በፂሑ ስለ ዝነበረ ንኣዲኡ ብህይወት ከድሕን ክብል ድማ ከምኡ ከም ዝገበረ ገሊጹሉ እዩ። ስዒቡ እውን ኣዲኡ ንኸይትፈልጥ ብምባል ኣብቲ መዓልቲ ነቲ ኸልቢ ብምሓዝ ናብ ቤተ ክርስቲያን ወሲድዎ እዩ። ቀፂሉ እውን ኣብቲ ቤተ ክርስቲያን ንኸይርብሽ ብምባል ካብ ኣዲኡ መድሓኒት ወሲዱ ነቲ ኸልቢ እንትህቦ ብቕልጡፍ ከም ዝደቀሰ ገሊጹሉ እዩ። ኩሉ ነገር ከምቲ ዝሓሰቦ እናኾነ ከም ዘሎ ገይሩ ዋላ እኳ እንተሓሰበ ሓደ ህፃን ቆልዓ ድምፂ ዓው ኣቢሉ ከእው ምስ ሰምዖ ግና እዚ ተግባር ጌጋ ስለ ዝኾነ መንነቱ ቅድሚ ምፍላጦም ካብቲ ቦታ ብጉያ ወፂኡ እዩ። ኬቨን እቲ መሕዘኒ ተግባር ንፖላይስ ይኹን ነቲ ጉባኤ ክዛረብ ብምኽኣሉ ቀፂሉ ነዚ ተግባር ንምርዳእ ብፈለማ ናይ ካርል ኣደ ክርኢ ዝደሊ ሰብ እንተደኣ ሃልዩ ቦታ ክሕብሮ ክእል እየ ክብል ተዛሪብዎም እዩ። ፖሊስ ናብቶም ሰብ ግዳይ እቲ ገበን ድሕሪ ምግላጹ ክሲ ከቕርቡ ከም ዝኽእሉ እንትገልጸሎም ንሳቶም ግና ነገራት ባዕሎም ክዓርይዎ ከም ዝኽእሉ ብምግላጽ ናይ ካርል ተግባር ናይ ወላዲት ኣዲ ህይወት ምድሓን ብምዃኑ ኣብዚ ሕጂ ተጣዒሱ ስለ ዘሎ ይቕሬታ ክገብርሉ ከም ዝወሰኑ ገሊጾም እዮም። ካርል እውን ነዚ ምስ ሰምዐ ይቕሬታ ስለ ዝገበርሉ ኣምሪሩ ብምብካይ ከመስግኖም ኪሉ እዩ። ነቲ ኩነታት ንምክሕሓስ እውን ኣብቲ ቤተ ክርስቲያን ዝነበሮ ስራሕ ብሓጎስ ክቕጽሎ ጀሚሩ እዩ። እዚ መገልገሊ ኬቨን እውን ናይ ካርል ኣደ ኣዝያ ከም እተሃሴት ምስ ገለጸሎም ኩሎም ንዓኣ ንምሕጋዝ ፈቓዶም ከም ዝኾነ ብምዝራብ ናይ ገንዘብ መአከቢ ቴሌቶን ክገብሩ ይጅምሩ። ብርግጽ እውን ካርል ኣብቲ ፈለማ ንሓገዝ ኢሉ ናብዞም ሰባት ተዝመጽእ ነይሩ እዚ ኩሉ ነገር ኣይምተፈጥረን። ብኻልእ ገጽ እቲ ኸልቢ ክሓውስ ስለ ዝጀመረ ዴቪድ ምስ ኣዲኡ ብምዃን ናብቲ ሕክምና ብምኻድ ምስኡ ክጻወት ይጅምር። እቲ ቤተሰብ እውን ኣብ መንጎ ዴቪድን እቲ ኸልብን ዘሎ ርክብ ብምርኣይ ዋላ እኳ ተሸጥዎ ብዙሕ ገንዘብ ይረኽቡ እንተነበሩ ካብቲ ፍቕሪ ስለ ዘይዓቢ ግና ካብ ምሻት ተዓቂቦም እዮም። ዴቪድ እውን ነዚ እንትሰምዕ ናይ ሓጎስ ንብዓት እናፍሰሰ ሓጎሱ እንትገልጽ እቲ ቤተሰብ እውን ጽቡቕ ውሳነ ከም ዘሕለፈ ኩሉ ሰብ ተሰማሚዑ እዩ። ቀፂሉ እውን ኩነታት ናብ ስሩዕ እንትምለሱ ከም ኬቨን ዓይነት ሰባት ኣብ ቤተ ክርስቲያን ምህላዎም ድማ እቲ ማሕበረሰብ ክሕበን ገይርዎ እዩ። ካብዚ ቢእሱ እውን ኣብ ናይ ዲያቆን ፈተና መዓልቱ ነቲ ናሃቱ ጉዳይ ንጎኒ ብምግባር ኣብ ዝተግባር ክሳተፍ ምኽኣሉ ብብዙሓት ሰባት ክምስገን ገይርዎ እዩ። ናሃቱ ጉዳይ ገዲፉ ኣብ ግዴቱ ምውፃእ ስለ ዝነበረ እውን ናይ ዲያቆን ክብሪ ከም ዝግብኦ ሓቢሮም እዮም። ንስኻትኩም ከብዛዕባ ዘይተሓስበ ታሪኽ እንታይ ርእይቶ ኣለኩም? ኣብ ናይ ኮመንት ቦታ ግደፉለይ እናበልኩ ላይክን ሸርን ብምባል ድማ ናብ ኩሉ ንክባጻሕ ደገፍኩም ኣይፈለየኒ ክብል ፈቱ።